سلام تعني هبلي كمي تصنحو زخبركم تخطاتتي هابا ميديا كابا زخون يكون تعنتو نصابو مخان ومناتن تكوساتن حبريتاتات كقربلكم زتدالو هابا ميديا كتكتاتلو ان عدمكو ان قربلكم مدلوات بتكوسو نخبصحكم نچانلنا سبسكرايب بمغبار نايدو الملكت كتنخون لايكن شيرن بمغبار دما مدلواتنا ناب كالوت نخبصحو كتغبرو نلابو نلوم روو 11 طريق لتشن 23 نابز زدالنا يوم زيناتات كسكركم فلما أرئست زينا كسمعكم سراويت تግራይ ኣብ ወታደራዊ ናውጣ ኣጉላዕ ዝነበሩ ከበርቲ ኣጽዋራቱ ንሰራዊት ኢትዮጵያ ኣረኪቡ ለሙዓንቲ ተፈጺሙ ዘሎ ምርካብ ኣጽዋር ምክልኻል ሓይልታት ሰራዊት ትግራይ ብዙሓት ኣቆጢዑ ይርከብ በመንግስት ኢትዮጵያ ዝተኣሰሩ ሰራሕተኛታት ትካል ሰብኣዊ መሰላት ኢትዮጵያ ብቁልጡፍ ክፍትሑ አምነስቲ ኢንተርናሽናል ጸዊዑ ዝብሉን ካልኦት ዜናታትን ኣለውና ክሳብ መወዳእታ መድለዋትና ክትከታተሉና ብኽብሪ ይዕድም ሕዚ ናብ ዝርዝሮም ከስግረኩም ታንኪ ንዘይ ምርካብ ኣካሉ ዝጎደለ ተጋዳላይ እቲ ተጋዳላይ ኩነታት ተሳትፎ ቃልሲ ህዝቢ ትግራይ ከምዚ ብምባል ይዝምቱ ብመሬትን ብሰማይን ብሓዊ ተኸቢቡ ህዝቢ ትግራይ ንኽጸንት ተፈሪድዎ ኩናትን ትውላዕ أنا أبادي سابا أمريكا تنبر مرعتي نختوسدني صباح نيرو لبيجن حق فريدو زبين مدحنا أجاريت ندحريتنا ميدا تجري كتنبرا جيرو بمبال زانتو يقتل بتقطو هيوتهم جبيرهم زونن كبرت أطوارات نابت أرمت كعتي مسوعلا نأمريكا قديفا نميدا تجري زمرحة أجارو مسأنو يزارب عدكي حيلتات مكل خال سراوي تجري كركب مسرأخو أجاري سينا حكمنا مستملسكو نسخة تسويخة اتا تانكي مترفت محشنا تبهيلة زي تجمجم كل مدرخ انت ذكر نبعتيون دوي بلن ندحننا تهزب تقراي زقودة أكالين أجر نمونان بتقوتي زخفل ومسواتي حامد زبلو عخينو تسمعني بل منقست بلتقنا زونونو أطوار بجنزب زتعدق أيو تديف زونونو أطوار دما من تنت أن تهزب تقراي واقعي واتس تخفل أيو بموال دما يزارب كوينو جن دكتور دبرتين قبر مكايل دحري مالس نمغلة إذن TDF زونن ون أطوار مدحن حزب تقرايين عدك مفتاح زي حسابي وزول وقالون حمد بلي ويبل سممعنا السلام بخلت أقروت أو أبزي بللون سراويت شعبيان عتقة محران أمري تقراي أبز عندرلو زلو وان بتقوم مركب كبرتي أطوارات نزي تقرلين كلما نقوم انت بهجنة أن تجري استقالسه لبوز سابر يمثل نزي دما تنتنتي بوليتيكا حزب تجري حزز والعو حوي أي فلت انكولو سقعتهم أم مقلات زركبو سراويت تجري أبو وتدراوي نقطع قلع أكيبو مزنبرة كبرتي أطورات نسراويت إثيوبيا أركبو بمسرة سممعنا السلام بريطاريا عنك سدشته سراويت تجري زلو كبرتي أطورات مركب جميرلو እቲ ሰራዊት ኣብ ወታደራዊ ናቅጣ ጉላዕ ዝነበርዎ ከበርቲ ኣጽዋር ከም ዘረከበ ጉጅለ መጻረይን መረጋገጽን ኣፈጻጽማ ደው ምባል ተጻብኦ ኣፍሊጡ በቲ ስምምዕነት መሰረት ሰራዊት ትግራይ ከበርቲ ኣጽዋራት ምርካብ ምጅማሩ ሰላምን ምርግጋዕን ንምዕሳል ሓጋዚ ምዃኑ ኣተሓባባሪ እቲ ጉጅለ ብርጋዴር ጀነራል ፒተር ተዛሪቦም ንሰራዊት ትግራይ ወኪሎም ኣብቲ ስነ ስርዓት ርክክብ ዝተረኸቡ ተገዳላይ ሙሉጌታ ገብረ ክርስቶስ እቲ ርክክብ ነቲ ተጀሚሩ ዘሎ ሰላም ዘጠናኽር ከም ዝኾነን ብቐጻሊ እውን ኣብ ካልኦት ከባቢታት ኣብ ወታደራዊ ናቅጣታት ዝተኣከቡ ከበርቲ ኣጽዋራት ንምርካብ ከም ዝተዳለዉ ሓቢሮም ብወገን ሰራዊት ኢትዮጵያ ዝተወከለ ሌተናል ኮሎኔል ኣለሜ ታደሰ ሰራዊት ትግራይ በቲ ስምምዕነት መሰረት ዘለዎ ከበርቲ ኣጽዋራት ቆጢርና ተረኪብና ኢና ክብል ተዛሪቡ ሰራዊት ትግራይ ንሰራዊት ኢትዮጵያ ካብ ዘረከቦም ኣጽዋራት ድማ ታንክታት መዳፍዕ ሮኬታት ዝተፈላለዩ ዓይነታት ዙ ሞርታርን ካልኦት ዘጠቃለለን ከም ዝኾነ ድማ ተገሊጹ ወሃቢ ቃል መንግስቲ ትግራይ ኣይተጌታቸው ረዳ ትማሊ ድሕሪ ምርካብ ከበርቲ ኣጽዋራት ኣብ ትዊተር ገጹ ኣብ ዘስፈሮ ጽሑፍ ትግራይ በቲ ስምምዕነት ሰላም ፕሪቶሪያ ብዝኣተወቶ ቃል መሰረት ከበርቲ ኣጽዋራት ነረክበለና እዚ ሙሉእ ኣተገባብራ እቲ ስምምዕነት ሰላም ኣብ ምቅልጣፍ ድማ نوح من قدي كخيط تسفى نقبر كبل حابيرو موطع حيلتات سراويت إرترا قونا قوني مس مفتح كبرت أطورات تفتعمي كم زخون زي تقلت أخوينو يخون انبر سراويت إرترا أشون قايدو كوات
ሙሉእ ሰራዊቱ ምስ ከበርቲ ኣጽዋራቱ ናብ መሬት ትግራይ ብበዝሒ ይኣቱ ከም ዘሎ ካብ ትግራይ ዝወጹ ዘለዉ ሓበሬታታት የመላኽቱ። ሰራዊት ትግራይ ዘለዎ ዕጥቂ ምስ ፈትሐ ንሰራዊት ኤርትራ መን እዩ ከውፅኦ ዝብል መልሲ ዘይብሉ ሕቶ ድማ ሕዚ እውን ህዝቢ ትግራይ ኣብ ስጋትን ጭንቀትን ክነብር ተገዲዱ ይርከብ። ድሕሪ ስምምዕነት ሰላም ናብ ትግራይ ንፈለማ እዋን ቀረብ ነዳዲ ምእታው ከም ዝጀመረ ተሓቢሩ። ኣብ ትግራይ ብሰንኪ ዝነበረ ክባን ዕፅዋን ኣብ ዝሓለፉ 2 ዓመታት ቀረብ ነዳዲ ጠጠው ኢሉ ጸኒሑ እዩ። ብሰንኪ ድማ ግልጋሎት መጓዓዝያ ጠጠው ብምባሉ ህዝቢ ትግራይ ንማሕበረ ቁጠባዊ ጸገማት ተሳጢሑ ጸኒሑ እዩ። ድሕሪ ስምምዕነት ሰላም ፕሪቶሪያን ናይሮቢን ድማ መሰረታዊ ግልጋሎታት ትግራይ ናብ ንቡር በብቁርቡ ምምላስ ጀሚሮም ኣለዉ። ንዝሓለፉ 2 ዓመታት ቀረብ ነዳዲ ተኸልኪሉ ዝጸንሐ ኮይኑ ኣብ ቀረባ መዓልታት ጀሚሩ ግን ናብ ትግራይ ምእታው ከም ዝጀመረ ተሓቢሩ። ዛጊድ ድማ ናብ ከተማ መቐለ ነጉልዓን ቀረብ ነዳዲ ምእታው ከም ዝጀመረን ናብ ካልኦት ከተማታት ግን ኣይጀመረን ይብል ቢሮ ንግድን ኢንዱስትሪን ትግራይ። እቲ ናብ ትግራይ ዝኣቱ ዘሎ ነዳዲ ምስ ዘሎ ጠለብ ስለ ዘይመጣጠን ቀዳምነት ክወሃበን ዝግብኦ መጓዓዝያ ተነፂሩ ግልጋሎት ይወሃብ ከም ዘሎ ድማ እቲ ቢሮ ኣፍሊጡ። እቲ ወፂ ዘሎ ግዝያዊ መምርሒ ድማ ማሕበራዊ ግልጋሎት ዝህባ ተሽከርከርቲ ካብን ናብን ግልጋሎት መጓዓዝያ ዝህባ ተሽከርከርትን መንግስታዊ ኣብያተ ዕዮን ካልኦትን ከም ዘካተተ ድማ ተሓቢሩ። ኣብ ቀረብ ነዳዲ ዝተዋፈሩ ሰብ ሃፍቲ ነዳዲ ብበዝሒ ከየምፁ ድማ ግልጋሎት ባንኪ መሕንቆ ከም ዝኾነ ዝተገለጸ ኮይኑ ነዚ ንምፍታሕ ድማ ይስራሕ ኣሎ ኢሉ ቢሮ ንግድን ኢንዱስትሪን ትግራይ። ኣብቲ ሕዚ ኣብ ትግራይ ኣቲ ዘሎ ነዳዲ ብታሪፍ ዋጋ 60.57 ብር ይሽየጥ ከም ዘሎ ተገልገልቲ ብጸሊም ዕዳጋ ካብ ዝገዝኦ ዝነበሩ ድማ ከም ዝተናገፉ ይዛረቡ። ብሓይልታት ጸጥታ ኢትዮጵያ ዝተኣሰሩ ሰራሕተኛታት ጉባኤ ሰብኣዊ መሰላት ኢትዮጵያ ክፍትሑ ኣምነስቲ ኢንተርናሽናል ጸዊዑ። ሰራሕተኛታት ሰብኣዊ መሰላት ኢትዮጵያ ኣብ ከተማ ኣዲስ ኣበባ ካብ መንበሪ ገዝኦም ብዘይ ናይ ፖሊስ ትእዛዝ ተጨውዮም ንዝተወሰዱ ዜጋታት ምጽራይ ኣብ ዝተገበረሉ እዋን ከም ዝተኣሰሩ እቲ ትካል ኣፍሊጡ። ኣብ ትሕቲ ትካል ሰብኣዊ መሰላት ኢትዮጵያ ኮይኖም ዝሰርሑ ዝነበሩ ሰራሕተኛታት ብዙኣየሁ ወንድሙ፣ በረከት ዳንኤል ተስፋይን ናሆም ሕሴንን ኮይኖም ብ27 ታሕሳስ 2015 ዓ.ም ኣብ ኣዲስ ኣበባ ኣብ ትሕቲ ቀይዲ ከም ዝኣተዉ ኣምነስቲ ኢንተርናሽናል ኣፍሊጡ። ኣብ ኣምነስቲ ኢንተርናሽናል ዳይሬክተር ምብራቕን ደቡብን ኣፍሪካ ታይግሪ ቹጉንታ እቶም ኣባላት ዝፈጸምዎ ገበን የለን፣ ስለዚ ብዘይ ዝኾነ ቅድመ ኩነት ክፍትሑ ከም ዘለዎም ኣተሓሳሲቡ። ትካል ሰብኣዊ መሰላት ኢትዮጵያ ብወገኑ ብሓይልታት ጸጥታ መንግስቲ ኢትዮጵያ ብዙሕ ስጋኣትን ጸጥታትን ይበጽሐን ኣሎ ክብል መረረት ወስሚዑ። ዓለም ለኸ ትካል ተሓላቒ ሰብኣዊ መሰላት ኣምነስቲ ኢንተርናሽናል እቶም ኣባላት ብቕልጡፍን ከምኡውን ብዘይ ቅድመ ኩነት ክፍትሑ እቲ ኣብ ልዕሊኦም ዝቐረበ ክስ እውን ክስረዘሎም ጻውዒት ኣቕሪቡ። ብተወሳኺ እውን ሰበስልጣን ኢትዮጵያ ኣብ ልዕሊ ተሓለቕቲ ሰብኣዊ መሰላት ዝፍጽምዎም ዘለዉ ምፍርራሕን ምድግፋዕን ደው ኣቢሎም ሰራሕተኛታት ሰብኣዊ መሰላት ኣብ ውሕስ ሃዋህው ክሰርሑ ክገብሩ ብትኹረት ክሰርሑ ከም ዘለዎም ኣምነስቲ ኢንተርናሽናል ኣጠንቂቑ። መንግስቲ ኢትዮጵያ ጋዜጠኛታት፣ ሰራሕተኛታት ተሓለቕቲ ሰብኣዊ መሰላት፣ ማሕበራዊ ተጣበቕትን ዩቱበራትን ጨውዩ ብምእሳርን ብምንግልታዕን ብዓለም ለኻዊ ትካላት ተሓለቕቲ ሰብኣዊ መሰላት ክስ ክቐርበሉ ጸኒሑ እዩ ይብል ጸብጻብ እቲ ትካል። ዝኸበርኩም ተኸታተልቲ ሃበ ሚድያ ንሎሚ ናባኹም ዘዳለናዮም ዜናታት እዚኣቶም ይመስሉ ነይሮም። ክሳብ መወዳእታ ምድለዋትና ስለ ዝተኸታተልኩምና ኣዝና ነመስግን። ሃበ ሚድያ ብሓባር እናዕብዮ ናታትኩም ሚድያ እዩ።